ሰላም ጣናውና ኩራት ተመልከተና ካብ ኢቲቪ መደብ ቋንቋ ትግርኛ ናይ ሰዓት ዜና ነሆ ሐብርኩም ናኹኑ ፈለማ ወራር ግብር ራዕድ ሕወሓት ኣብ ትካላት ዘብፅሖም ጥቃዕቲ ተራዕን ወጥራሕ ዘይኮነስ ሃገርናይ ምድሪ ከም ትልሚ ከም ዝኾነ ምክትል ቀዳማይ ሚኒስትር ሚኒስትር ጉዳያት ወፃናይ ተደመቀ መኮነን ገሊፆም እቶም ምክትል ቀዳማይ ሚኒስትር ኣብ ከተማታት ኮምቦልቻን ደሴን ጉዳት ዝበፅሖም ሆቴላት ማእኸል ቲሹ ካልቸር ሕርሻ ደሴ ዩኒቨርሲቲ ወሎ ፋብሪካ ችቡድን ሆስፒታል ኮምቦልቻን ዕውደት ገይሮም ኣብ ማእኸል ቲሹ ካልቸርን ሕርሻን ደሴ ዝበፅሐ ዓንወት እቲ ከባቢ ኢሉ እውን ሃገር ካብ ድኽነት ናይ ምውፃእን ብቴክኖሎጂ ንምዝማን ዝተተሓዘ ትልሚ ኮነ ኢሎም ድሕሪት ንኽጉተት ዝዓለመ ዕንወት ምፍጻሞም ገሊፆም እቲ ማእኸል ብፈለምቲኡ ኣብ ከተማ ደሴ ንኸይጣየሽ ብዙሕ ፅዕንቶ እናብፅሐ ምንባሩ ብምዝኽኻር ብልዑል ፃዕርን ዝተፈላለዩ ኣካላት ብምትሕባርን ከም ዝተመስረተ ሓቢሮም ብተመሳሳሊ መምረቲ ችቡድ ኮምቦልቻ ብልዕሊ ንግዲ ወፃኢ ሃገር ክዕቢ ዝኽእል ዘመናዊ ፋብሪካ ዝበፅሐ ዕንወት ምዃኑ ገሊፆም ኣብ ከምዚኦም ዝበሉ ዓበይቲ ትካላት ሃገር ዝበፅሐ መጥቃዕቲ ሶቕ ኢሉ ጉሕለትን ዕንወትን ዘይኮነስ ኣጀንዳ ኢኮኖሚ ሃገር ንምድኻምን ጥፋእን እዩ ኢሎም ከምዚኦም ዓይነት ትካላት ብዝኾነ ይኹን ኩነታት ተበቲኖም ከምዘይተርፉ ዝገለጹ እቶም ምክትል ቀዳማይ ሚኒስትር ናብ ንቡር ብምምላስ ንምዕናው ዝተሓሰበ ዕላማ ምኽሻፍ ከም ዝከኣል ምግላፆም ካብ ግልጋሎት ዜና ኢትዮጵያ ዝተረኸበ ሓበሬታ የመላኽት። ኣብ ቀረባ እዋን ክስዕርየ ኣብ ውሽጢ ውሕድ መዓልትታት ኣዲስ ኣበባ ክቆፃፀርየ ናበለ ዝፀንሐ ጉጅለ ግብሪ ራዕዲ ሕወሓት ብጀግና መከላኸሊ ሓይሊ ሰራዊትን ጥምር ጦርን ልዕሊ ዓቐን ምስ ተወቕዐ ናይ ኣድሕኑኒ ልመና ንማሕበረሰብ ዓለም እናስማዕ ይርከብ ብኩሎም ግንባራት ተወቒዑ ብኣሽሓ ዝቆፀሩ መናእሰይ ኣወዲኡ ዝሃደመ እዚ ራዕዳዊ ጉጅለ ብድሌት እየ ወፅኤ እናበለ ንህዝቢ ትግራይ እናሓስዎ ይርከብ ናይቲ ግብሪ ራዕዲ ኣመራርሓ ዝኾነ ደብረፅዮን ግብረ ሚካኤል ኣብ ክልል ኣምሓራን ዓፋርን ቦራር ኣትዩ ውግእ ተዛዚሙ እዩ ኢድኩም ሃቡ እናበለ ከም ዝነበረ እውን ይፍለጥ ብተመሳሳሊ ጻድቃን ገብረ ትንሳኤ እውን ዝተዛዘመ ውግእ ብምዃኑ ምስ መኒና ንደራደር ክብል ምግላጹ ይዝከር ይኹን ዳ እምበር ኣብዚ ሕዚ እዋን ብመከላኸሊ ሓይልን ጥምር ጦርን እናተወቕዐ ምስ መፀ ድማ ህዝቢ ትግራይ ምትላሉ ከይኣኸሉ ናይ ኣድሕኑኒ ልመና እናካየደ ከም ዝኾነ ተሓቢሩኣሎም ኣብ ክልል ኣምሓራ ዞባ ሰሜን ሽዋ ኣብ መንዝ ወረዳ ጌራ ምድር ዝርከቡ ትካላት ጥዕና ግብሪ ራዕዲ ሕወሓት ጉሕለትን ዕንወትን ዋላ እኳ እንተፈጸመቶም ጥዕና ትካላት ስራሕ ንኽጅምራ ኣብዚ ሕዚ እዋን ፃዕርታት ቐፂሎም ኣሎም እቲ ጉጅለ ግብሪ ራዕዲ ኣብታ ወረዳ ኣብ ዝኣተወሎም ከባብታት ኩሉ ዝርከባ ጥዕና ትካላት ኣቑሑት ብምጉሓልን ብምስባርን ከም ዝዕነቦ ምምሕዳር ተወርዳ ኣፍሊጡ ምስ ዝተሕዙ ብጉጅለ ግብሪ ዓዲ ሕወሓት ኣብ ክልል ኣምሓራን ክልል ዓፋርን ንዝዓነወ ትካላት ጥዕና ድጋፍ ዝኸውን ካብ ሓገዝቲ ትካላት ዝተረኸበ ናይ 18 ሚልዮን ዶላር ናይ ሕክምና መሳርሕታትን ምጉዓዝ ልዕሊ 1 ሚልዮን ዶላር ከም ዘድሊ ተሓቢሩ ነዚ እውን ኣብ ኣሜሪካን ካናዳን ዝነብሩ ኢትዮጵያውያን ዝተረኸበ ሓገዝ ናብ ውሽጢ ዓዲ ንምጉዓዝ ዘድሊ ወፃኢ ንምሽፋን እቶት እናተኣኻኸቡ ምዃኑ ተገሊጹ ዓለምለኸ ሕጋት ብዝጻረር መልክዑ ጉጅለ ግብሪ ራዕዲ ሕወሓት ኣብ ክልል ኣምሓራን ክልል ዓፋርን ዛጊድ ልዕሊ 2750 ትካላት ጥዕና ብዝተወደበ መንገዲ ጉሒሉን ከምኡ ድማ ዓንዩ እዩ ክብል ሚኒስትር ጥዕና ገሊጹ ሚኒስትር ደኤታት ትካል ዶክተር ኣየለ ተሾመ እዞም ንህዝቢ ግልጋሎት ዝህቡ መሰረታዊ ትካላት መሊስካ ናይ ምጥያሽ ተግባር እናተወገነ ምዃኑ ኣመላኺቶም ብጉጅለ ግብሪ ራዕዲ ጉሕለትን ዕንወትን ዝበፅሖም እቶም ትካላት ጥዕና ሙሉእ ግልጋሎት ንክህቡ ንምግባር ኣብ ዝግበር ፃዕሪ ኩሉ ብፍላይ ማሕበረሰብ ዲያስፖራ እጃም ከወፊ ከም ዝግባእ እቶም ሚኒስትር ዴኤታ ፃውዒት ኣቕሪቦም ርእሰ ምሕዳር ክልል ሃረሪ ብጉጅለ ግብሪ ራዕዲ ጉድኣት ዝበፅሖም ክፋላት ሕብረተሰብ ንምህዋፅ ሰመራእት እዮም እቶም ርእሰ ምሕዳርን ካልኦት ላዕሎት ኣመራርሓን ናብ ክልል ዓፋር ዝገይሹ ነቲ ክልል መሊስካ ንምጥያሽ ዝግበር ፃዕሪ ብምድጋፍ ኣብ ጎኖም ምዃኖም ንምርጋጽ እዩ ተባሂሉ ርእሰ ምሕዳር ክልል ዓፋር ኣይተ ኣወል ኣርባ ሓዊሱ ካልኦት ላዕሎት ኣመራርሓቲ ክልል ኣቀባብላ ገይሮምሎም ኣሎ ብኻልእ ዜናን ሰመራ ሓዊሱ ኣብ ክልል ዓፋር ዝተፈላለዩ ከተማታት ተቋሪፁ ዝነበረ ግልጋሎት ሓይሊ ኤሌክትሪክ ግልጋሎት ምሃብ ጀሚሩ ኣብ ክልል ዓፋር ጉጅለ ግብሪ ራዕዲ ሕወሓት ዘብፅሖ ዕንወት መሰረተ ልምዓትን ሰመራ ሓዊሱ ከተማታት ሎግያ ዱብቲ ኣሳይታ ሚሌ ዲችኦቶ ኢልዳኣራን ጋላፊን ተቋሪፁ ዝነበረ ግልጋሎት ሓይሊ ኤሌክትሪክ ከም ብሓድሽ ከም ዝጀመረ ግልጋሎት ሓይሊ ኤሌክትሪክ ኢትዮጵያ ገሊጹ ግብሪ ራዕዲ ሕወሓት ኣብ ክልል ዓፋር ውራር ኣብ ዝገበረሎም እዋን ኣብ ልዕሊ መሰረተ ልምዓት ሓይሊ ኤሌክትሪክ ዕንወት ከም ዘብፅሐ ዝከ
ዝዝከር እንትኸውን ኣብቲ ክልል ካብ ኮምቦልቻ ሰብስቴሽን ግልጋሎት ዝረኽባ 7 ማእኸላት ግልጋሎት መሃቢ ሙሉእ ብሙሉእ ግልጋሎት ከይረኸባ ፀኒሐን እየን። ይኹን ዳኣ እምበር ኣመራርሓን ሰራሕተኛታትን ግልጋሎት ሓይሊ ኤሌክትሪክ ክልል ዓፋር ብዝገበሮ ዝለዓለ ርብርብ እተን ከተማታት ካብ ትማሊ ጀሚሩ ግልጋሎት ሓይሊ ኤሌክትሪክ ክረኽባ ትኽኢለን ኣለዋ። ጉጅለ ግብረር ዓዲ ሕወሓት ኣብ ከተማ ቆቦ ምፅና ዘርኢ ከም ዝፈጸመ ገለ ነበርቲ እታ ከተማ ገሊፆም። እቶም ነበርቲ ከተማ ቆቦ ካብ ራዕዳዊ ጉጅለ ግብረር ዓዲ ሕወሓት ናፃ ዘውፅኡ ኩሎም ሓይልታት ፀጥታ ምስጋና ኣቕሪቦም። እቶም ርእቶታት ሰለሞን ፀጋይ ኣሰናዲዎም ኣሎም። አሁን የሚገኘው በራያ ቆቦ ከተማ ነው። እንግዲህ በከተማዋ የህወሓት የሽብር ቡድን ላለፉት 5 ወራት ወረራ ፈጽሟል። የሽብር ቡድኑ ወረራ በፈጸመበት ወቅት በርካታ ግፍና ሰቆቃዎችን ፈጽሟል። ከነዚህ መካከል በርካታ ንጹሃን ዜጎች በግፍ ተገድለዋል። ሴቶች ተደፍረዋል። የግልና የመንግስት ንብረቶች የሽብር ቡድኑ የቻለውን ዘርፎ ያልቻለውን አውድሟል። አሁን ላይ ግን ሁሉም የጸጥታ ኃይል በአጠቃላይ መከላከያ ሰራዊት በተለየ በወሰዱት ወታደራዊ እርምጃ ከተማዋ ነጻ ወጥታለች። በዚህም የከተማዋ ነዋሪዎች ደስታቸውን በመግለጽ ላይ ናቸው። ይሄ ነው የማይባል ነው። በጠቅላላ የፈጸሙብን ውስጥ ለውስጥ የድሃ ቤት ሁሉ እየተጎረጎረ ወጣቶች በግፍ ተገለዋል፣ ተረሽነዋል። ጽዋግሚ 4 ላይ ከቤታቸው የተቆረቆሩ ጋሪ ነጂ አረም ያዋለው ሁሉ በግፍ ተረሽነዋል፣ ተገድሏል። በሚሰቀጥጥ ሁኔታ በስናይፐር ጥይት እየተመቱ ቅንጭላቸውን በሚያሳዝን ሁኔታ ሬሳቸው እንኳን ለማንሳት ተቸግረን ብዙ ወንድሞቻችን አልቀዋል። ንብረትም ተጭኗል፣ ተዘርፏል። ፍየል የለ፣ ዶሮ የለ፣ ሁሉ በልተው ያው ሁለመናውን በልተው ነው የሄዱት። ያው ጅብ ናቸው። ጁንታው እዚህ አካባቢ በነበረበት ሰዓት በጣም በርካታ ግፎችን ነው የሰራው። ንብረት እያወደመ ነበር። ትምህርት ቤት፣ ጤና ጣቢያውን እና ሴቶችን እያስገደደ እየደፈረ ነበር። ሁሌ ማታ ማታ ያው ሪታ ነው፣ በቃ ሪታ ነው የነበረው። አሁን ያው ፀሐይ ወጣልን። በቃ በዚህ ሰዓት በጣም ደስተኛ ነን። መከላከያ ፋኖ ልዩ ኃይል በቃ ያለው የጸጥታ ኃይል በቃ አሁን እንዳለ እንደገና የተወለደ ነው የሚመስለው እና በጣም ነው ደስ ያለን። እዚህ አካባቢ ከፍተኛ የሆነ ግፍ ነው ሲፈጽም የነበረው፣ ጭፍጨፋ ነበረ። ልክ እንደ ገቡ ህብረተሰቡ ላይ በቀጥታ ያገኙትን ህብረተሰብ ይገሉ ነበረ። በጣም ብዙ ህብረተሰብ ሙቷን። መንግስት ተቋማት ላይ ኢላማቸው ነበረ። እንደ ገቡ ትምህርት ቤትን አወደሙት። እነሱ ገብተው ሰባብረው የወሰዱትን ወስደው ጭነው ነው የሚመጡ። ከኋላ ዘራፊ ቡድን አለ የተደራጀ። የመጀመሪያው ኃይል ይገባል። የመጀመሪያው ኃይል ከፋፍቶት የሄደውን ነገር ከኋላ እየጨፈሩ ብዙ መሳሪያ ሳይኖራቸው 2-3-4-5 ብቻ ይሆናሉ። ከዛ በኋላ ይሰብሩታን። ቢሮውን ሰብረው የወሰዱትን ወስደው የተረፈውን ሰባብረው ያዝረከርኩትና የማቃጠል የመሰባበር አይነት ባህሪ ነው ነበርና ትምህርትም ቢሮ ሳይቀር ግብርና ተቋም ሳይቀር ትምህርት ተቋም፣ ጤና፣ ሆስፒታል የቀራቸው የመንግስት ተቋም የለም። እሺ፣ አብይ ማለት የኢትዮጵያ እናት አባት ተደርጎ ተሰርቶ የማይታወቅ ስራ ከዚህ መሳሪያ እንዳይወድቅ ገደል ለገደል እየወሰደ ይችን የምትባል ይችን ያች ማሪቱ የምትባለውን ነገር ድሮን የምትባለው እየወሰደ አሉበት የሚያስበታ የሚያከሽፍ እንዲህ አለ ዳኛ እናገኛለን። በተቀረማ እነሱ እንደነበሩት እናንተ ብመጡ አልቀናል። ያቺ ነገር ባትፈጠርልን ግን አብይን እድሜ ይስጠው ያቆየው። ኣብ መወዳእታ ምሕዳር ከተማ ኣዲስ ኣበባ ኣብ ግንባር ንዝተሰውአ ጅግና ኣባል ሰራዊት ምክልኻል ሃገር ሃለቃ ሚእቲ ጌታቸው ምረዳ ንወዱ ካብቶም ብዘይ ሕጋዊ መንገዲ ተታሒዞም ዝነብሩ ናይ ሓባር መንበሪ ኣባይቲ ውህብቶ ተገይሩሉ። ከንቲባ ምሕዳር ከተማ ኣዲስ ኣበባ ኣዳነች ኣቤቤ ኣብ ማሕበራዊ ገጸን ከም ዝገለጾ ንሃገሮም ክብሉ ሂወቶም ንዝሰውኡ ጀጋኑ ስድርኦምን ኣባልን እቲ ሰራዊትን ኣድላይ ድጋፍ ንምግባር ምንቅስቃስ ከም ዝተገብረ ገሊጸን። ን4 መዓልታት ምስ ኣቦኡ ኮይኑ ክዋጋእ ዝነበረ ህፃን ቢንያም ጌታቸውን ሓትነታቱን ሎሚ መዓልቲ ብኣካል ከም ዝረኸብዎን ብምግላጽ ወዲ ጅግና ሓለቃ ሚእቲ ጌታቸው ሞሮዳ ብቆልዕነቱ ክርእይ ዘይግብኦ ነገር ርእዩ እዩ። ጀጋኑ ኢትዮጵያውያን ንሃገሮም እንትዋግኡ ብቆልዕነት ዓይኒ ርእዩ እዩ። ኣብ ርእሱ ድማ ቀሪጹ ኣቕሚጥዎ እዩ እውን ኢለን። ብተወሳኺ ንስድርኡ ኣብ 2013 ዓ.ም ብዝተገበረ ምፅራይ መሰረት ብዘይ ሕጋዊ መንገዲ ተታሒዞም ዝተረኸቡ ናይ ሓባር መንበሪ ኣባይቲ እቲ ሓደ ከም ዝተዋህቡ ተገሊጹ። ኩራት ተመልከትና ንዘለ ዝሓዝናዮም ዜናታት እዚኦም ነይሮም። ንምክተልኹም ምስኪና ብሩኽ ምሸት።